ወረርቲ ሓይልታት ህዝቢ ትግራይ ካብ ገጸ መሬት ንምጥፋእ ብኩለ መዳይ ዓጽዮም ብጥይትን ጥምየትን ከጽምቱ ወይ ሰርሑ ከም ዘለዉ ኣብ ልምዓት መስኖ ዝተዋፈሩ ነበርቲ ከተማ መቐለ ክፍለ ከተማ ዓይደር ጣብያ ማርታ ገሊጾም። ትግራዋይ ብጸገም በቃ ብጥምየትን ብኢኮኖምን ክንቃትሎ ክነጽኑ ተለና ብዝብል ነገር ብዝተፈላለየ ምክንያት መገን ነገር ዝኣቱ ዝነበረ መድሓኒት ይኹን ብዝተፈላለየ ረድኤት ይኹን ናይ ዓለማት ናብ ህዝቢ ትግራይ ክኣቱ ዝግቦ ብዓፀዋ ኣብ ጥሜትን ኣብ ሽግርን ኣብ ፀገምን እዩ ዘሎ ህዝቢ ትግራይ። ሰላማዊ ሰብ በየገዝኡ ላደውዶ ኣየር ዝበሃል ኣሰደዱ ትግራዋይ ድማ ብዙ ይብርከኪ ኣይ ድንግፅ ይሕርኖ የጠንክሮምበይ ብትውሳትም ገብርዎ ኣለዉ ብንም ተኣምር ይትርንዕ ይሰጥም ድያም እቶም ጸላእቲ ህዝቢ ትግራይ ንምጽናት ኣብ ንብረትን ህይወትን ከቢድ ጸገም ተብጽሑ እውን ንዘለዉ ጸገማት ተጻዊሮም ሕልሚ እቶም ደመኛታት ንምምካን ኣብ ልምዓት መስኖ ተዋፊሮም ይሰርሑ ከም ዘለዉ እቶም ወገናት ሓቢሮም። ንባዕለ ተረቢሐ ስለህዝቢ ከርቢሕ እየ ክሸይጠ ክልወጥ እየ ብዝብል ነገር ዓንተውን ኣብ ልምዓትና ነርና ህዚ ግን ዝዙ ልምዓት እዚ ኢሉ ክዕንቅፉ ተኽልና ናወንቀሩ ካሊእ ምክንያት መገድ ነገር እዩ ነይሩ ዝሓለፈ ግዜ ህዚ ግን በቃ ልዙ መኸተ እዚ ልዙ ጸገም እዚ ችግር እዚ ግን ክንወፀ ኢና ብዝብል ምክንያት መገድ ነገር ኣብዚ ልምዓት እዚ የልምዕ ኣለኹ ቁስጣ እኒሃ መለሉ ቁስጣ ትሪኢ ኣለኻ ኣብ መንጎኡ ድማ ይቲ ቦታ ከይባህን ምሽላሕር ትሪኢ ኣለኻ መንጎ መንጎ ስለዚ ንኣይ ተጠቒመ ንሕብረተሰብ ልዕዳጋ ይጠቅም ኣሎ። ሕዚ እውን ንዘለዉ ጸገማት ተፃዊሮም ኣብ ከባቢኦም ዘለዉ ሃፍተ ገነት ናብ ረሓቡ መዓል ጸገማት ትግራይን ምቕራፍ እጃሞም ይፍፁም ከም ዘለዉ ተዛሪቦም። እዚኣ ግን መስኖ ካብዚ ካብ እንዳየሱ ስለ ዝወርድ ዝማ እዚ ኣብዚኣ ንጥቀም ኣለና ህዝቢ ትግራይ ግን ኣብ ካንሸሉኡ ድዮ ደጉኡ ድዮ በሩ ድዩ በቃ ብሓምለዋይ ልምዓት ክቕየር ኣለዎ በቃ ልምዓትናን ቃልስናንስ በቃ ብሓደ ክኾን ኣለዎ እየ ዝብ ትግራዋይ እዚ ይስርሑ ሰሪሑ ዝበልዕ ብጢመት ኣይብርከኽ ብሽግር ኣይብርከኽ ብበረኻ ኣይብርከኽ ትግራዋይ በዓል ስረ እዩ ዓንተ ውሑዝ ካብ ወለድና ካ ጥንትሑ ህዝቢ ትግራይ በብመዋእሉ ዝወነኖም ፅንዓትን ሓድነትን ዝያዳ ብምጥንኻር ኣብ ከባቢኡ ዘለዉ ሃፍተ ገነት ኣጽኒዑ ናብ ረብሓ ብምውዓል ሓደ ኢዱ ናብ ልምዓት ካልእ ኢዱ ንድሕነት ክሰርሕ ከም ዝግባእ እቶም ነበርቲ ክፍለ ከተማ ዓይደር ኣገንዚቦም። ሓደ ኢድና ዛባ ሓደ ኢድና እውን ብረት ሒዝና ክንቃለስ ኣለና ዝብል እምነት እዩ ዘለና። ሓደ ኢድና እዚኣ ሓደ ኢድና ብረት ሓደ ኢድና ሸቕሊ በቃ ብኩሉ መዳይስ ትግራዋይ ክሰርሕ ኣለዎ ንሕ ድማ ክሕዘና ኣሎ። ህዝቢ ትግራይ ነዘጋጢሙ ዘሎ ጸገም ብዝለዓለ ሓድነትን ብልሓትን ክሰግሮ ከም ዝግባእን እቲ ጸላእቲ ዝምነይዎ ህልቂት ከየጋጥም ኣብ ጸገም ኮይኑ መፍትሒ ዘምፅኡ ስራሕትን ምህዞን ብምትእታው ሃለዋቱ ከረጋግጽ ከም ዝግባእ እቶም ወገናት ኣተሓሳሲቦም።